መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ትፈልጥዎ ኣብ ውሱን ኣዋርሕ ዩቱብ እቲ ሕግታት ናታ መመሊሳ ትቕይሮ እያ። እዚአን ከኣ ብሓጺሩ ክነግረኩም ይደሊ። ብኮፒራይት ንጀምር። ኮፒራይት ኩላትኩም ትፈልጥዎ ኢኹም። ዘይናትካ ቪድዮ፣ ዘይናትካ ደርፊ ወይ ጽሕፈት፣ ግጥሚ ወይ ዝኾነ ካልእ ሰብ ዝሰርሖ ብናቱ ግዜን ብናቱ ሓንጎልን ብናቱ ክእለትን ብናቱ ጥበብ እስኻ ክትጥቀመሉ ኣይፍቀደልካን እዩ፣ ብዘይ ፍቓድ ወይ ብዘይ ክፍሊት ክትብሎ ትኽእል ኢኻ ማለት እዩ። ፍቓድ የድልየካ እዩ። ፍቓድ እንድሕር ሂብካ ኸኣ ወይ ብነጻ እዩ ክህበካ ክእል እዩ፣ ወይ ድማኒ ክትከፍል ኣለካ ማለት እዩ። ብዘይ ፍቓድ ግን ኣይፍቀድን እዩ ብሓጺሩ። እዚ ግን ብብዝሒ ይረኣይ እንድዩ፣ ዳውንሎድ ገይሩ ሰብ ዲስትሪቢዩት ይገብሮ፣ ዘይናቱ ፊልም፣ ዘይናቱ ደርፊ፣ እዚ ኣይፍቀድን እዩ። ናይ ዩቱብ ቪድዮ ከዓ ከምኡ እዩ። ኣብ ዩቱብ ዝወረደ ከማን ናይቲ ሰብ ዝሰርሖ እዩ እምበር ናይቲ ዲስትሪቢዩት ዝገበሮ ኣይኮነን። ዳውንሎድ ጌርካ ዲስትሪቢዩት እንድሕር ጌርካዮ ናትካ ኣይኮነን፣ ክትሕተት ትኽእል ኢኻ ብሕጊ ማለት እዩ። ካሕሳ ክትከፍል ክትሕተት ትኽእል ኢኻ። ያ፣ ድሕሪ ሕጂ ከምኡ ክትገብር ከም ዘይብልካ፣ ከምዚ መቕጻዕቲ ከማን፣ ከምዚ ኡንተርላሱንግስክላገ ዝበሃል ኣሎ። እሱ ከማን ብቐሊሉ ክሰደልካ ክእል እዩ። ብዘይ ዘረባ ከማን መሰል ናይ ዝኾነ ሰብ ናቱ ንብረት ዝኾነ ማለት እዩ። ናይ ዘይናትካ ንብረት ዲስትሪቢዩት ትገብር ኣለኻ፣ ዳውንሎድ ትገብር ኣለኻ ማለት እዩ ብሓጺሩ። ሶ ኣብ ከምዚ ክንጥንቀቕ ኣለና። ኣብ ዩቱብ ዲና ክንዝርግሖ? እዚ ከማን ብዙሕ ግዜ ይረኣዩ። ዘይናትካ ቪድዮ ካብ ካልእ ሰብ ወሲድካ፣ ካብ ቲክቶክ ድዩ ካብ ዝኾነ ብዘይ ፍቓድ ኣብኡ ትዝርግሖ፣ እስኻ ኸኣ ብኡ ገንዘብ ትገብር ማለት እዩ። እዚ ኸኣ ኣይፍቀድን እዩ ብሓጺሩ። ክትሕተት ትኽእል ኢኻ፣ ከሕትተካ ክእል እዩ፣ ጸገም ከምጻልካ ክእል እዩ። ጠጠው እንተበልናዮ ጽቡቕ። ቅድሚ ሕጂ ከምኡ እንድሕር ጌርና ኸኣ እንተደምሰስናዮ ዝበለጸ ማለት እዩ። ኣብቲ ሴፍ ሳይት ክንከውን ወይ ድማ ፍቓድ ክንሓትት፣ ፍቓድ ሓቲትና ኸኣ ነቲ ሰብ ዝግብኦ ናቱ ሼር ክንህቦ ስምምዕ ምግባር ወይ ብዘይ ሼር ከኣ የፍቅደልካ ኸውን ማለት እዩ። እዚኢታት ዝተፈላለየ መገዲ ኣሎ ማለት እዩ። ሶ ኣገዳሲት ነጥቢ ግን ሕጂ ዓብ ንብዙሓት ሰባት ኣሰንቢድዎም ዘሎ እዚ ብቐሊሉ ቪድዮ ትሰርሖ ብኣርቲፊሻል ኢንቴሊጀንስ ማለት እዩ፣ ኣቶ AI ወይ ቻት GPT ጌርካ ኣተርጒምካ ድዩ ዝተፈላለየ ወይ ድማ ዝተፈላለየ ኣፕሊኬሽን ናይ AI ኣሎ። ኣብ ከምኡ ክኣትዋ የድልየኒ እዩ። ብዙሕ ቪድዮ ኣለኩም ኣብ ዩቱብ ከማን ከመይ ጌርካ እንታይ ክትገብር ከም ትኽእል፣ ኣየናይ ኣፕሊኬሽን ንምንታይ ከም ዝኾነ። ንኣብነት 100 ሾት ክትሰርሕ ብቐሊሉ፣ እቲአን ሾት ከኣኒ ኣብቲ ናትካ ዩቱብ ክትሰቕሎ ትኽእል ኔርካ። ክሳብ ሕጂ ኸኣ ብዙሓት ዕዉታት ዩቱበራት ብኸምኡ ገንዘብ ዘእተዉ ኣለዉ። በዚ ያ AI ቪድዮ፣ ፌስለስ ቪድዮ፣ ብዘይ ገጽካ ይረኣይ፣ ድምጽኻ ከማን ናትካ ክኸውን የብሉን ናይ ግድን። ቮይስ ጌርካ፣ እዚ AI ቮይስ ጌርካ ትሰርሖ ማለት እዩ። ኩሉ ዘይናትካ እዩ። እቲ ቀንዲ ናትካ ስራሕ እንታይ እዩ? በቲ ኣፕሊኬሽን እንዳሰራሕኻ ኤዲቲንግ ክትገብር፣ ካቲንግ ገለመለ ማለት እዩ። ብዙሓት ዕዉታት ገንዘብ የእትዉ ነይሮም። ካብ ዕለት 15 ወርሒ 7 እዚኣ 2025 ገንዘብ ብኡ ክትእትዎ ኣይትኽእልን ኢኻ። እንታይ ከመይ እዮም ክገብርዎ፣ ንመን እዮም ያ ብሎክ ዝገብርዎ ወይ የውፁኻ ድዮም ካብቲ ሞኔታይዜሽን፣ ኣዚ ማለት ካብቲ ምኽፋል ጥራይ ድዮም ዘውፁኻ ወይ እቲ ናትካ ዩቱብ ድዮም ብሎክ ዝገብርዎ? ያ እዚኢታት ልክዕ ክብለኩም ኣይክእልኒ። ክንሪኦ ኢና ከመይ ከም ዝገብሮም። በቲኦም ዓበይቲ እዮም ዝጅምሩ ዝኾኑ፣ መብዛሕትኡ ግዜ ከምኡ እዩ። እቲኦም ንኣሽቱ ከዓ ደሓር ማለት እዩ፣ ኩሉ ብሓንሳብ ክገብርዎ ኣይክእሉን እዮም። እቲ ሕጊ ግን ንኹላትና እዩ ማለት እዩ፣ ክትፈልጥዎ ኣለኩም። ሶ እንድሕር ከምኡ ቪድዮታት ኣለካ፣ ጥዑይ ቪድዮታት ከ ኣለካ፣ ካብ ዕለት 15 ክሳብ ካብ እዚኣ ወርሒ እዚኣ 7 ክተውፅኦ ሕሸካ። ብርከ ቶታሊ ከዓ እቲኣ ናትካ ዩቱብ ባን ከይገብረዋ ማለት እዩ። እንድሕር ሓንቲ ቪድዮ ኮይናስ እሳ ካብቲኣ ዕለት እቲኣ ክተውፅኣ ትሕሸካ ይብል ማለት እዩ። እንድሕር ኩሉ ቪድዮታትካ ከምኡ ኮይኑ ከዓ ባዕልኻ እሞ ያ ሓበሬታ ክትሓትት ፈትን ማለት እዩ፣ ቅድሚ ምዕፃዎም ናትካ ዩቱብ። ከምኡ ከዓ እዚ ሪኣክሽን ቪድዮ ኣሎ ምሽ? ብዙሕ ሰባት ኣባና ከማን ሪኣክሽን ቪድዮ፣ እዚ መንሽሙ ከምዚ ኢሉ፣ መንሽማ ከምዚ ኢላ፣ እዚኣ ቪድዮ ብዚ ቲክቶክ ወፂኣ ኣላ ኢሎም ጸጸኒሖም ከምኡታት የምፁ። ኣብ ከምኡ ከማን እቲ ናቶም ሕግታት ክቕየር እዩ። ስቕ ኢልካ በርከ ገሊኦም ጃስት ካብ ቲክቶክ ኣምፅኦም ኩሉ ብምሉኡ ኣብኡ ይዝርግሕዎ። ያ፣ እዚ ከዓ ሓቂ ሓይሽ ቅድሚ ሕጂ ከማን ኣብ ከምኡ ገንዘብ ኣይትወሃብን ኢኻ ከምታ ኣነ ዝፈልጦ። በርከ ኩሉ ግዜ ናትካ ሪኣክሽን የድልዩ። ከምዚ እዚኦም ዓበይቲ ዩቲዩበራት ዝገብርዎ፣ ሓደ ክልተ ቃል ይኹን ጥራይ እሞ፣ ኮመንት ክገብርዋ ኣለዎም እቲኣ ቪድዮ። ኮመንት እንድሕር ዘይገበርካ ሳክት እንድሕር ሰቒልካ ኣይትወሃብን ኢኻ ከምታ ኣነ ዝፈልጦ። ካልእ ኣፍልጦ እንድሕር ኣለኩም ታሕቲ ጸሓፉለይ። ዝኾነ ሪኣክሽን ክተርኢ ኣለካ። ጽቡቕ ገይሩ ክፉእ ገይሩ ድዩ ወይ ዓገብ ዲኻ ትብል ወትኤቨር ኮመንት፣ ከምቲ ልሙድ ዝኾነ ትፈልጥዎ፣ ኮመንት ክትገብር ኣለካ መታን ክትክፈል። እሱ እቲ ሕጊ ነይሩ ክሳብ ሕጂ። ኣብዚ ግን ሞር ስትሪክት ክኾኑ እዮም። እንታይ እዩ እቲ ስትሪክት ኤግዛክትሊ ግን፣ ክስታይ፣ ዲቴይልስ ኣብኡ ሕተቱ። በርከ ኣነ ንባዕለይ ከምኡ ቪድዮ ስለ ዘይብለይ ኣየገዳሲ ይኮነን። ከም ሓበሬታ ግን ንእሽተይ ክህበኩም ይደሊ። ቅድሚ ዝኾነ ምፍጻሙ እንድሕር ዝያዳ ክትሓቱ ንስኻትኩም ማለት እዩ፣ ነቲኦም ዘገድሶም ማለት እዩ። ሶ፣ ከምኡ ከዓ፣ ቅድሚ ሕጂ እንታይ ነይሩ? ብዙሓት እንታይ ይገብሩ ነይሮም? ሓንቲ ዝኾነት ስእሊ ገይሮም፣ እሳ ከማን ብኤኣይ ገለ ዝተሰርሐት ወይ ካብ ኢንተርኔት ዳውንሎድ ዝገበርዋ፣ ኣብቲ ዳውንሎድ ክትገብር ዝፍቀደልካ፣ ኣብኡ ከማን ስእሊ ከማን ከም ድላይካ ኣይኮነን። ባይ ዘ ወይ ኮፒራይት ኣለዎ እዚ ከማን፣ ግን ኣሎ ገሊኡ ፍሪ ዝኾነ። እሱ ኣውሪዶም ሽዑኡ፣ ቴክስት ከዓ ካብ ቻት ጂፒቲ ይገብሩ፣ እቲ ቮይስ ከዓ ብናቶም ድምፂ ገይሮም፣ ግን ብኤኣይ የዛርቡ። ንኣብነት፣ ኢንግሊሽ ኣክሰንት ናይ ካናዳ እየ ዝደሊ፣ ዩኬ ኢንግሊሽ እየ ዝደሊ ኢልካ፣ በቲ ድምፅኻ እስኻ ከም ትዛረቦ ዘለኻ፣ ግን እስኻ ኣይኮንካን ትዛረቦ። እቲኣ ኤኣይ፣ ኣርቲፊሻል ኢንቴሊጀንስ እያ ትዛረቦ ዘላ። እቲ ቴክስት ጥራይ ኢኻ ትህባ ነቲ ኣብ ኮምፒውተር። ብኸምዚ ከዓ ብዙሓት ሰባት መዓት ገንዘብ ክገብሩ ጸኒሖም ክሳብ ሕጂ። ዝተፈላለየ ኣርእስቲ ግን ፍሉጥ እዩ ሓቂ ሓይሽ። እቲ፣ I don't know፣ ሰብ ከምዚ ናይ ብሓቂ ዝዛረበካ ከም ዘይኮነስ፣ እቲ ኮምፒውተር ከም ዝኾነት ከኣስ ፍሉጥ እዩ። ሕጂ ኣብዚ እዋን እዚ ንብዙሓት ሰባት ረቢሽዎም። እቲ ፍሉጥ እዩ ናይ ኮምፒውተር ምዃኑ ኖ፣ ናይ ሰብ ከም ዘይብሉ ብዙሕ ክስታይ፣ እቲ ድምፂ ንባዕሉ ገለ ምሽ ኣለኩም፣ እቲ ያ ኮኔክትድ ክትከውን ከቢድ እዩ ያ። እዚ ድምፂ ናይ ኮምፒውተር ምዃኑስ ብገለ ትፈልጦ ኢኻ፣ ተለልዮ ኢኻ። ሕጂ መቸም እዚ ኸማን ጠጠው ከብልዎ እዮም፣ ንኸምዚ ኸማን ኣይከፍሉን እዮም ክንብል ንኽእል ኢና። ከምዚ ትርእይዎ፣ ጸጸኒሖም እዮም ዝቕይሩ። ኣብዚ ቀረባ ግዜ ቅድሚ ሕጂ ኸማን ኣብ ቴሌግራም ናተይ ዘርጊሐዮ ነይረ። ናይ ጸርፊ፣ ሰብ ምጽራፍ ድዩ፣ ቡሊንግ ድዩ፣ ከምዚ፣ ፈሊጥካ ምሽዳድ ድዩ ገለ፣ እዚ ክልኩል እዩ። ከም ኮመንት ክትህብ ድዩ ወይ ድማ እስኻ ኸማን ቪድዮ ከምኦም ክትሰርሕ ብዛዕባ ካልእ ሰብ ቡሊ እንዳገበርካ፣ እንዳጸረፍካ ገለ፣ እዚ ኩሉ ኣብዚ ናይ ሓበሻና ንሪኦ ዘለና ኣብሶሉትሊ ስትሪክትሊ ፎርቢድን፣ ኣይፍቀድን እዩ። ኣነ ይገርመኒ እዩ ኣብዚ ናትና ክሪኦ ከለኹ፣ እቲ ሕጊ ናቶም እንታይ ከቢድ መቕጻዕቲ ከም ዘሎ ክትርእይን ኣብቲ ናትና ክሪኦ ከለኹን ይገርመኒ። ዋ፣ ከመይ እዮም ግን፣ ያ፣ ክንደይ ቪድዮ ከምኡ ኣሎ ኢለ ይገርመኒ። ብኸምኡ ከዓ ኣብ ቴሌግራም ለጢፈዮ ነይረ። ንሓደ ሰብ ክተናእሶ፣ ብናቱ ሽግር ኣብ ገለ የዕሊሉ፣ ኣብ ቲክቶክ፣ ኣብዚ ከዓ መሊስካ ገለ ንዕኡ ክተናእስ ወይ ዝኾነ እዚ ንሪኦ ዘለና ቶክሲክ ቢሄቪየር፣ ብሓፂሩ እስኻ ገንዘብ እንዳገበርካ፣ እሱ ከዓ ብኽያቱ እንዳሸጥካ፣ እዚኢታት ኩልኩል እዩ፣ ኩሉ ኣይፍቀድን እዩ። እቲ ጸገም ኣብ ከሳሲ ዘየለ ፈራዲ የለን። ግን ሞር ስትሪክት እዮም ገይሮሞ። እዚ ኸማን እንድሕር እስኻ ካብ ከምኡ ጸገም ኣለካ፣ ብቐሊሉ ነቲ ሰብ ኣውጻዮ ኣውርዶ ትብሎ ቅድም። እንድሕር ምልጋስ ኣቢካ ካብ ዩቲዩብ ከኣኒ፣ ክፉእ ክስማዓካ የብሉን፣ ንዩቲዩብ ትነግረሉ። እሳቶም እቲ ሽዑ፣ ኩሉ ክገብርዎ እዮም። ብርከ እዚ ከዓ ስለምንታይ ኣካቢዶሞ ብዘይ ጸገም ክስታይ ክገብርዎ እዮም ማለት እዩ። ያ፣ ዲሊት ክገብርዎ ድዮም፣ ወትኤቨር፣ ከምዚ ክትሓትት ትኽእል ኢኻ ማለት እዩ ብሓፂሩ። እዚ ኣገዳሲ እዩ። መታን ነቲ ሰብ ፕሮቴክትድ ክኸውን ማለት ስኒ፣ ሰብ ብሰንኪ ሶሻል ሚድያ ዳውን ካልእ ሰብ እንዳገበሮ ኣብ ዘይ ጭንቀቱ፣ ኣብ ዘይ ጸገሙ ክኣቱ ስለ ዝኽእል ሜንታል፣ ብሓንጎል ሕማም ድዩ ገለ። ስለዚ ብኸምኡ ከዓ ሞር ስትሪክት፣ ከምኡ ከዓ ኬስስ ስለ ብብዝሒ ዘሎ ኣባና ጥራይ ዘይኮነስ ኣብ ካልኦት ከማን ክሳብ ነብስኻ ምጥፋእ ኣሎ፣ ገለ ብዙሕ ኣሎ ኣብ ከምዚ ኖ። ስለዚ ክስታይ መንእስያት ኣለዉ ብኸምኡ ብሰንኪ እዚ ቡሊንግ፣ ያ ምሽዳድ ድዩ ዝበሃል፣ ከምኡ ንኣሽቱ ከማን ቆለውዕ ክሳብ ነብሶም ምጉዳእ ዝበፅሑ፣ ኣብ ገሊኡ ከማን ጠቂሰ ኣለኹ ካልእ ቪድዮታት። ሶ ብኸምኡ ከዓ ሞር ስትሪክት ገይሮም ኣሎ ኣብ ሙሉእ ኤውሮጳ፣ ኣብ ኩሉ እዚ ምዕቡላት ሃገር፣ ኣብ ኣሜሪካ ከዓ። ኤኒወይ፣ ሶ ኣብ ከምኡ ከዓ ክንጥንቀቕ ኣለና። ቪድዮ ክትሰርሕ ከለና ቡሊንግ ክንገብር የብልናን፣ ክንፀርፊ ክንሓድጎ ኣለና። ኮመንት ከዓ ከምኡ ኣብ ኩሉ ኮመንት ጥራየ ዝፅሕፍ ዘለኹ ኢልካ ከማን ትሕባእ ዘለኻ ከይመስለካ። በርከ ኣብዚ ቀረባ ግዜ ከማን ሞር ሕጂ ከማን ድሮ ጀሚሮም ኣለዉ እንዶ መንግስትታት። ብሕጂ ግን ዝያዳ ቀሊል እዩ ንዕኦም። ብቐሊሉ መን እዩ ንመን ዝፀርፎ ዘሎ፣ መን እዩ እንታይ ዝፅሕፍ ዘሎ፣ ብዛዕባ መንግስቲ ጀርመን ዲኻ ክፉእ ትፅሕፍ፣ ብዛዕባ ሓደ ሰብ ዲኻ ትፅሕፍ ክፉእ፣ ዝኾነ ስነ ስርዓት ዘይብሉ፣ ሪስፔክት ዘይብሉ ኣፀሓሕፋ ብቐሊሉ ክረኽቡኻ ክእሉ እዮም። ከምዚ ዝረኣናዮ ብኣምሆይ፣ ክንደይ እዮም፣ 700 ገዛውቲ ፈትሾም፣ ሰዓት 6 ንግሆ ምድሪ፣ ክንደይ ፖሊስ ጀርመን፣ ኣብ ካልእ ቪድዮ ላትኩም እዚኣ ብዝቐረባ ግዜ ዝሰራሕኽዋ፣ ካብኦም ከዓ ልዕሊ 65 እንዲዮም 67 ሰባት ኣሲሮም። እዚ ከዓ ብምንታይ እንድሕር ኢልኩም፣ ወፃእተኛታት ስለ ዝፀረፉ ኣብ ሶሻል ሚድያ፣ ኣንጻር ወፃእተኛታት ስለ ከቢድ ፀርፍን፣ ያኽ ከምዚ ክነውፆም ኣለና ካብ ዓድና ዶ ገለ ገለ ፕሮፓጋንዳ ስለ ዝገበሩ ረኣይዎ። እሳቶም ንዓና ክከላኸሉ ኢሎም ንደቂ ዓዶም ኣሲሮሞም ኣለዉ። ንሕና ከዓ ነንሕድሕድና ንፃረፍ ኣለና። ግን ኣብ ከምኡ ከማን ብቐሊሉ ክረኽቡኻ ክእሉ እዮም። ኣይፍቀድን እዩ በቃ። ኣንጻር ኣንስቲ ዲኻ ትዛረብ፣ ኣንጻር መንግስቲ ዲኻ ትዛረብ፣ መቸም ኣይፍቀድን እዩ። ከምዚ ፕሮፓጋንዳ ብሓፂሩ ከምዚ ነቲ ሕብረተሰብ ክትመቃቕሎ ምድላይ ወይ ብኣውራጃ ዲኻ ብዝኾነ ብሃይማኖት ዲኻ ኣይፍቀድን እዩ እዚ ኩሉ። እዚ ከዓ ኣብዚ ቀረባ ግዜ እዚ ድሮ ጀሚሩ ኣሎ። መንግስቲ ብኤኣይ ትሕግዞም እያ። እዚ ኣርቲፊሻል ኢንቴሊጀንስ ብቐሊሉ ክረኽብዎ ይኽእሉ እዮም። ብሕጂ ግን ከዓ መሊሱ በቃ ቨሪ ሲምፕል ክኸውን እዩ ንዕኦም። ስለዚ ኣብ ከምዚ ካብ ብሕጂ ንጠንቀቕ። እቲ ልምዲ ከምኡ እንድሕር ኣለና ካብ ብሕጂ ክንሓድጎ ንፈትን፣ ጠባይና ክንቀይር ንፈትን። ኩላትና ሰላም ንረክብ ከዓ። እቲኦም ቪድዮ ንሰርሕን እቲኦም ቪድዮ ዘይትሰርሑን ማለት እዩ። እቲኦም ቪድዮ ትሰርሑ ከምኡ እንድሕር ትገብሩ ኣለኹም ከዓ ዝገደደ ማለት እዩ። ናትኩም ከዓ ኢሚድየትሊ ካብ ብሕጂ ክትሕተቱ ትኽእሉ ኢኹም ማለት እዩ። ናይ ቀደም ቪድዮ ከማን እንድሕር ኮይኑ እዚ ኩሉ እንዳቐለለ እዩ ዝመፅእ ዘሎ። እቲ ሕግታት ኣብ ከምኡ እንዳበርትዐ እዩ ዝመፅእ ዘሎ። ያ፣ እዚአን እተን ቀንዲ። ኤንድ ካልእ ከዓኒ ቅድሚ ሕጂ ናይ ቆለውዕ ፊልም ከማን ብቐሊሉ ገንዘብ ብዙሕ ክትገብር ትኽእል ነርካ። ኣብኡ ግን ከዓ ቀኒሶሞ እቲ ዝኸፍሉኻ ማለት እዩ። ናይ ቆለውዕ ፊልም ክትሰርሕ ከለኻ እዚ ዝኾነ ፕሮግራም ናይ ቆለውዕ በርካ ኣብኡ ያው ውሱን ሬክላም ጥራዮም ክገብሩ ዝፍቀደሎም ካልእ ካልኩሌሽን ገይሮም ኣለዉ ማለት እዩ ብሓፂሩ። ኤንድ ናይ ቆለውዕ ሬክላም ከዓ ክገብሩ ይፍቀደሎም ኒባ ናይ ዓበይቲኡ ግን ኖርማል ውሱን ሬክላማት ጥራዩ መቸም ብኸምኡ ቀኒሶሞ እምበር ቀደም፣ ቅድሚ ክሳብ ዓመት እዩ ገለ፣ ብብዝሒ ፅቡቅ ትእቱ ነርካ ናይ ቆለውዕ ፊልም እንድሕር፣ እዚ ያ ኣብ ዩቲዩብ ትሰርሕ እንድሕር ነርካ ዝኾነ ቪድዮታት ንቆለውዕ ዝተባሃለ። ከምኡ ከዓ እቲ ዝገርመኒ ንዓይ፣ ማይ ክወቅዕ ከሎ ከምኡ ከዓ ጃስት ማይ ክወቅዕ ከሎ ኣብ ቪድዮ ትመልኦ። ጃስት ማይ ክወቅዕ ከሎ ብፍኒስትራኻ ድዩ ብገለ ትመልኦ እንዳን ኣብ ክስታይ ትዝርግሖ። ኣብኡ ከማን ኣሽሓት እዮም ዝእትዉ ነይሮም። ጃስት ኣለዉ ረኣይዎ ፈትሽዎ ኣብ ዩቲዩብ። ሕጂ ከዓ እቲ ውድድር ስለ ዝበዝሐ፣ ያ ከም ቀደሙ ኣይኮነን። ድማ ክስታይ ኣይኮነን ከዓ እዚ ብብዝሒ ከዓ ከምኡ ስለ ዝገብሩ ዘለዉ፣ ቀሊል ኣይኮነን። ኦንድ ብኤኣይ ከዓ ከምኡ ክትገብር ከም ዘይትኽእል እባ ከዓ ኣብ መንጎ ጠጠው ኣቢሎሞ ነይሮም። ቫይል ቅድሚኡ ብኤኣይ ከማን ናይ ማይ ዝወቅዕ ዘሎ ጥራይ እንድሕር ቪድዮ ካብ ዝኾነ ኤኣይ ሰሪሕኻ ይከኣል ነይሩ። ሕጂ ግን ናይ ብሓቂ ዝሰኣልካዮ ገለ ጥራዩ። ሶ ስለዚ ስኒ ኣብ ዩቲዩብ ክትሰርሕ ከለኻ ብዙሕ ዝተፈላለየ ኣርእስቲ እዩ። ሳምታይምስ ቋንቋ ከማን ኣየድልየካ፣ ቴክስት ኣየድልየካ፣ ሪሰርች ኣየድልየካ። ማይ እንዳወቕዐ ስኢልካ ከማን ኣሽሓት ዝእትዉ ነይሮም። ስለዚ ዝተፈላለየ ያ ክስታይ ኣሎ ድማ ዝኾነ ሰብ ክሪኦ ይኽእል እዩ ማለት እዩ። እቲ ናይ ማይ ከዓኒ ብስበርከ ብዘይ ቋንቋ ስለ ዝኾነ፣ ንምንታይ ከዓ ባሱ ዝጥቀምሉ I don't know፣ ኣባኹም ከምኡ ኣሎ ድዩ? ገሊኡ ሰብ ማይ ክወቅዕ ከሎ ዝያዳ ጽቡቕ ስለ ዝድቅስ፣ I don't know፣ ኣባይ ከምኡ ኣይኮነን፣ ኣባኹም ከመይ እዩ? ማይ እንዳወቅዖ ከሎስ ጽቡቕ ድቃስ ይመጾ። ከምዚ I don't know፣ ከምዚ ኣብ ኔቸር ኣብ ደገ ዘሎ ይስምዖ፣ ጽቡቕ ድቃስ ብኸምኡ ሽዑ እቲኦም ሰባት መብዛሕትኡ ቪድዮታት ከማን ሰዓት 2 3 ሰዓት ወይ ዝያዳ ሰዓታት እዩ። ማይ ያ ሽዑኡ ብኸምኡ እዮም ዝውልዕዎ፣ እሶም እዮም ዝውልዕዎ ማለት እዩ። እቲኦም ከምኡ ዝፈትዉ፣ ንስኻትኩም ከምኡ ትፈትዉ እንድሕር ኮንኩም እስከ ንገሩኒ። ማይ እንዳወቕዐ ዶ ዝያዳ ድቃስ ይመጻኩም ጽቡቕ? Anyway፣ and መወዳእታ ባ ከዓ 3000 ሰዓት እንድሕር ኣለካ ዝረኣዩልካ ባ እቲ ናይ ሜምበርሺፕ ክትከፍት ትኽእል ኢኻ። ሜምበርሺፕ ማለት ከዓ እንታይ እዩ? እቲኦም ሰባት ናትካ ቪድዮ ያ ክርእይዎ ዝደለዩ ንበይኖም ቪድዮ ክትሰርሓሎም ትኽእል፣ ንበይኖም ተኽፍሎም ገሊኦም፣ ወይ ድማ ዝተፈላለየ ፕሮግራም ክትገብር ትኽእል። ኣብኡ ኣለኩም ሱፐር ቻት ዝበሃል ኣሎ፣ እዚ ሱፐር ታንክስ ዝበሃል ኣሎ። እሱኢታት ኩሉ ኤክስትራ እቶት ክትረክብ ትኽእል ካብቲኦም ናትካ ፎሎዋ። እዚ ሕጂ ዩቱብ ኣይኮነን ዝኸፍለካ፣ እቲኦም ፎሎዋ እዮም ዝኸፍሉኻ። እንድሕር ድልየት ኣለዎም ስፖርት ክገብሩኻ ደልዮም፣ ከተባብዑኻ እንድሕር ደልዮም፣ እሱ ከዓ ኦልሬዲ ካብ 3000 ሰዓት እዩ። ቀደም ዝያዳ ሰዓት እዩ ዘድልየካ ነይሩ። ሶ እቲኦም ፎሎዋ ናትካ ክኸፍሉኻ ማለት እዩ። ኣብዚ ናተይ ከማን ሕጂ ኣብዚ ቀረባ ግዜ ገይረዮ ኣለኹ። እሱ ከማን ያ ክንጥቀመሉ ንኽእል ኢና ማለት እዩ። እቲ ኣነ ዘቕርበልኩም ዘለኹ እንድሕር ስፖርት ክትገብርዎ ደሊኹም በብዓቕምኹም ኣሎ ዝተፈላለየ ፕሮግራም እየ ገይረ ዘለኹ። እቲ ናይ መወዳእታ ፕሮግራም ከዓ ትርእይዎ ዘለኹም፣ እሱ ኣብኡ ከዓ ኤክስትራ ሕቶታት ቪድዮታት ትደልይዎ፣ ኤክስትራ ብናትኩም ተኣዛዝ ቪድዮታት ዝሰርሖ ማለት እዩ። ከምኡ እንድሕር ደሊኹም፣ እዚ ከማን ይርስዖ እየ እምበር ኣብዚ ካልእ ቪድዮ ያ ዝያዳ ክጠቕሶ ይደሊ ኣለኹ፣ ግን ኣይዝክሮን እየ ብሓቂ ሓይሽ። ዝያዳ ኣብቲ ኣርእስቲ ስለ ክስታይ ኮይነ ዘለኹ። በርከ ዩቱብ እንድሕር ብብዝሒ ርኢልካ ጥራይ ሰብ ዝኾነ እቲ ሰዓታትካ ከማን ዝኾነ ያ እንታይ ዝበሃል ክፍሊት ትረኽበሉ። እንድሕር ንውሑዳት ትገብር ኣለኻ እቲ ቪድዮታት ግን ኣይዋፃእካን እዩ። ግዜ ተጥፍኦ ዘለኻ፣ ኤነርጂ ተጥፍኦ ዘለኻ፣ ሪሰርች ትገብር፣ ዝተፈላለየ ብዙሕ ግዜ እዩ ዝወስደኣልካ። ፈትንዎ፣ ጀምርዎ ንኽርድኣኩም። ደስ ይብለኒ ኩሉ ሰብ እንድሕር ጀሚሩ። ያ ሶ እንድሕር ዝርእየልካ ሰብ ዘየለ ሕቶ ጥራይ ትምልስ ኮንካ ወይ ያ ማለት ስኒ ክስታይ ንዓኻስ እስኻ ኢኻ ትኸስር። እቲኦም ሓደ ክልተ ሰባት ዝርእይዎ ክኸስቡ እዮም ናይ ግድን እንድሕር ጽቡቕ ኮይኑ ማለት እዩ። ሶ እንድሕር ጠቓሚ ኢልኩሞ ከዓኒ ኢኹም ጥራይ ስፖርት ክትገብርዎ ትኽእሉ። ብዝተፈላለየ መገዲ ስፖርት ክትገብሮ ትኽእል ኢኻ ሓደ ቻነል። ኣብ ካልእ ቪድዮታት ኢለ እየ። ኣብዚ ይኣኽለና። ሰሰናዩ ትምነልኩም። ባይ።